ደው ኢልና ከለና ናይ እግዚኣብሔር ቃል ካብ ቀዳማይ ጴጥሮስ ምዕራፍ 1 ካብ ቁጽሪ 2 ጀሚረ ከንብብ እየ። ከምዚ ይብል፣ ከምቲ ናይ ቀደም ፍልጠት እግዚኣብሔር ኣቦና ብቅድስና መንፈስ ንምእዛዝን ብደም የሱስ ክርስቶስ ንምንጻግን ጸጋን ሰላምን ኣባኻትኩም ይኹን። እቲ ንዘይሓልፍን ዘይረክስን ዘይጽምሉን ኣብ ሰማያት ተኣርኒብልኩም ዘሎ ርስቲ ብናይ የሱስ ክርስቶስ ትንሳኤ ካብ ሞታት ብብዝሒ ምሕረቱ ንሕያው ተስፋ ብሓድሽ ዝወለደና ኣምላኽ ኣቦ ጎይታና የሱስ ክርስቶስ ይባረኽ። ንስኻትኩም ብሓይሊ ኣምላኽ ነቲ ብዳሕራይ ዘበን ክገሃድ ዘለዎ እተዳለወ ምድሓን ተሓሊኹም ኣለኹም። እቲ ምፍታን እምነትኩም ብምግሃድ የሱስ ክርስቶስ ንምስጋናን ስብሓትን ክብርን ብሓዊ ካብ ዝኹላዕ ንሓላፊ ወርቂ ኣዝዩ ከቢሩ ምእንቲ ክርከብ እንተ ኣድለየስ ሕጂ ብብዙሕ ዝዓይነቱ ፈተና ምስ ጎሄኹም ብእኡ ትሕጎሱ ኢኹም። ኣምላኽና እግዚኣብሔር ብወድኻ ብኢየሱስ ክርስቶስ ስም ኣዚና ነመስግነካ። ስለዚ ህያው ጉባኤ እዚ ነመስግነካ። እግዚኣብሔር ኣምላኸይ ንዓኻ ከነመስግነሉ እንኽእል እግዚኣብሔር ኣምላኸይ ሓደስቲ መዛሙር ይፍልፍል ስለ ዘሎ ነመስግነካ። ኣብ ኣንደበት ናይ ዘመርቲ እግዚኣብሔር ኣምላኸይ ሓድሽ መዝሙር ብምዝማር፣ ሓድሽ መዝሙር ብምቕማጥ፣ ሓድሽ ሓሳብ ብምንባር፣ መንፈስካ ብምቕማጥ፣ ድርኺትን ምርሒትን ብምሃብ እግዚኣብሔር ኣምላኸይ ነየናይ መዝሙር ኣበየናይ ቦታ ኣበየናይ ኩነታት ኣበየናይ ሰዓት ነየናይ ህዝቢ ከም ዝመር ኣብ ዘመርቲ ኣቐሚጥካ ነዚ ጉባኤና ክትትንክፎ እግዚኣብሔር ኣምላኸይ ክትዛረበና ስለ ዝፈተኻ ኣዚና ነመስግነካ። ኣምላኽና እግዚኣብሔር ቃልካ ልዕሊ ኩሉ እዩ። ንቓልካ ሓለፋ ስምካ ትዕቢ ህያው ጎይታ፣ ሕጂ ድማ ቃልካ ንምስማዕ ኣብ ቅድሜኻ ኣለና። እግዚኣብሔር ኣምላኸይ ንልብና ክትዛረቦ፣ እግዚኣብሔር ኣምላኸይ ኣብ ኣእምሮና ዝተርፍ ዘይኮነስ ንልብና ዝዛረብ፣ ኣብ ህይወትና ዝነብር ዝቕጽል፣ ኩሉ ሳዕ ከም ነጥቢ መቐይሮ ናይ ህይወትና እንወስዶ ናትካ ቃል ኣብ ህይወትና ይንበር። ኩሉ ክብሪ ንዓኻ ይኹን ብስም የሱስ። ኣሜን፣ ኣሜን፣ ኣሜን። ንኣምላኽ ክብሪ ሃቦ እንደገና። ሃሌሉያ። ኢየሱስ ክርስቶስ ጎይታ እዩ። ሃሌሉያ። ክብሪ ንኣምላኽ ይኹን። ህዝቢ ኣምላኽ እንቋዕ ደሓንን ሰላምን መጻኹም። ኢየሱስ ክርስቶስ ጎይታ እዩ። እስኪ ስለዞም ዘመርቲ እስኪ ንኣምላኽ ክብሪ ሃብዎ። ሃሌሉያ። እግዚኣብሔር ይመስገን። ትማሊ ብጣዕሚ ጽቡቕ ዘገርም ግዜ ነይርና ማለት እዩ። ኣምላኽ ዝተመስገነ ይኹን። ስለዚ ትማሊ ብኹሉ ኣመስግኑ ዝብል ቃል ርኢና ነይርና ማለት እዩ። ብኹሉ ኣመስግኑ። ከነመስግነሉ ዘይንኽእል ሃዋህው ናይ ህይወት ዋላ ሓደ ስለ ዘየለ፣ ኩሉ ሳዕ ከነመስግን መታን እዩ። መጽሓፍ ቅዱስ ኩሉ ሳዕ ኣመስግኑ፣ ብኹሉ ኣመስግኑ፣ ስለ ኩሉ ኣመስግኑ ዝብለና። ሎማዓንቲ ኸዓ ብኹሉ ኣመስግኑ ንዝብል ክቕጽል እየ። ምኽንያት ፈጢርካ ምምስጋን። ኣሜን ዶ? ምኽንያት ፈጢርካ ምምስጋን። ንኣምላኽ ንኸተመስግኖ ምኽንያት ዝኾነካ ኣብ ህይወትካ ዝተረዳእካዮ ወይ ከዓ ዝበጻሕካዮ ዝኾነ ዓሚቕ ዝኾነ መረዳእታ ክህልወካ ኣለዎ። ኣመስግኑ፣ ኣመስግኑ ኢልካ ደርፊእካ፣ ተደፊእካ እትገብሮ ንእዋናዊ ኩነታት ይኸውን እዩ፣ ወይ ከዓ ንግዚኡ ይኸውን እዩ። ናይ ኩሉ ሳዕ ንኽትገብሮ፣ ኩሉ ሳዕ ድማ ናይ ምስጋና ህይወት ሒዝካ ንኽትመላለስ ዝገብረካ ግን እቲ ዝበጻሕካዮ መረዳእታ ወይ ከዓ ዝተሰወጠካ ኣብ ውሽጥኻ ዝኣተወ ዓሚቕ ዝኾነ መብራህቲ ናይ ኣምላኽ እዩ። ክብሪ ንኣምላኽ ይኹን። ዝዓበየ መብራህቲ ድማ እቲ ኣብ ውሽጥና፣ ከምቲ መጽሓፍ ቅዱስ ኣብ ኤፌሶን ምዕራፍ 1 ቁጽሪ 13 ዝብሎ፣ ንስኻትኩም ከኣ ብቓል ሓቂ ናይ ምድሓንኩም ወንጌል ምስ ሰማዕኩም፣ ብኡ ድማ ምስ ኣመንኩም፣ ብናይ ተስፋ መንፈስ ቅዱስ ተሓተምኩም። ተሓቲመ እየ፣ ሕጋዊ መለለይ ናይ ህይወተይ ናይ ጎይታ እየ ምስ በልካ፣ ወናኒኻ፣ ዋናኻ፣ ኣብዚ ምድሪ እዚ ክሳዕ ዘለኻ ዝሕልወካ፣ ካብ ዝኾነ ይኹን ኣምላኻዊ ፍቓድ ንዘይኮነ ነገር ዝቐጽረካ፣ ብህይወት ዘንብረካ ኣምላኽ ምዃኑ ምስ ሓሰብካ፣ ንምስጋናኻ ምስጋና ትውስኸሉ ማለት እዩ። ዕምቆት ናይ ምስጋና ይህልወካ ማለት እዩ። ስብሓት ንኣምላኽ ይኹን። ገይርለይ፣ ገይርለይ ጥራይ ዘይኮነስ፣ ስለ ዝኾነ ዕቤቱ ክትሓስብ ገለ ከለኻ፣ ካበይ ናበይ እቲ ዓበይ ኣምላኽ ኩሉ ዝኽእል ኣምላኽ፣ ኤሎሂም ዝኾነ ኣምላኽ ብወዱ ብኢየሱስ ክርስቶስ ንዘይግብኦ ሰብ ገና ርሑቓት ኮለና፣ ገና ናይ ርሑቕ ርሑቕ ድማ ከሎ ከምዚ ኸማይ ማለት እዩ። ናብቲ ዘለኽዎ ቦታ፣ ናብታ ቁሸት ዓዲ፣ ካብታ ንእሸይሲ እታ ዝነኣሰት ዓዲ መጺኡ ንዓይ ክረኽበንስ ኣነ መን እየ ዝብል መረዳእታ እንተሒዘ ጥራይ እየ ንኣምላኽ ልክዕ ዝኾነ ምስጋና ከቕርበሉ ዝኽእል። ስብሓት ንኣምላኽ ይኹን። ስለዚ ትርጉም ናይ ህይወትና ምስጋና ክመልእ መጸዋዕታና፣ ዝተጸዋዕናሉ፣ ዝጸዋዓና ኸዓ መንነቱ፣ ዕቤቱ፣ ክእለቱ ክንሓስብ ገለ ኾልና፣ ኩሉ ሳዕ ካብ ምምስጋን ወጻኢ ክንከውን ኣይንኽእልን ኢና። ኢየሱስ ክርስቶስ ጎይታ እዩ። ስለዚ ኣመስጋኒ ክትከውን ናይ ኩሉ ግዜ ቅዲ ህይወትካ ክኸውን እዩ ምስጋና ፍቓድ ኣምላኽ። እግዚኣብሔር ይባረኽ። ነዚ ግን ጴጥሮስ ምኽንያት ኣልዒሉ ክዛረብ ከሎ፣ ቀዳማይ ጴጥሮስ ነታ ዘንበብኩዋ፣ ከምቲ ናይ ቀደም ፍልጠት እግዚኣብሔር ኣቦና ብቅድስና መንፈስ ንምእዛዝን ብደም የሱስ ክርስቶስ ንምንጻግን ጸጋን ሰላምን ኣባኻትኩም ይብዛሕ ምስ በለ፣ እቲ ንዘይሓልፍን ዘይርክስን ዘይጽምሉን ኣብ ሰማያት ተኣርኒብልኩም ዘሎ ርስቲ ሓደ ተኣርኒብልኩም ኣሎ፣ ተቐሚጥልኩም ኣሎ፣ ተሓልይልኩም ኣሎ፣ ንዓኹም ዝጸባበ ነገር ኣሎ፣ ርስቲ ቅዱሳን ዝበሃል። ክብሪ ንኣምላኽ ይኹን። ቅዱሳን ዝበሃሉ ብናይ ቅድስና መንፈስ ካብ ናይ ዓለም ናይ ሞት ሃዋህው ወፂኦም ብወዱ ብኢየሱስ ክርስቶስ ምስ ጎይታ ዝተቐመጡ ሰባት ናቶም መንነት እዩ። ምድራዊ መስለካ ምሽ? ኩሉ ሰብ ከም ዝንቀሳቐስ ስለ ትንቀሳቐስ፣ ኩሉ ሰብ ከም ዝበልዕ ትበልዕ፣ ኩሉ ሰብ ከም ዝሰርሕ ትሰርሕ። ሓንቲ መዓልቲ ግን ፈላላይት እዋን ኣላ። ተዳለወልና ርስቲ ቅዱሳን ኣሎ። ነዚ ምስ ሓሰብካ ኢኻ ምስጋናኻ መሊሱ ዝዓቢ ኣምላኽ ዝተመስገነ ይኹን። ኣሜን፣ ኣሜን። ሃሌሉያ። ብናይ የሱስ ክርስቶስ ትንሳኤ ካብ ምዉታት ብ እስኪ በሉኒ፣ ብ በሉ። ብ። ክልተ ብ፣ ሓንቲ ን፣ እንደገና ብ ከምጻልኩም እየ ብዛ ቃል እዚኣ። ብመን ከም ዝኾነ መጀመርታ ኣነ ዝበሃል ኣይሰርሕን እዩ መንፈሳውነት። ንሱ ጥራይ ኢኻ ትብል። ኣሜን ዶ? ኣንታ ኣሜን ዶ? ኣይ እኮ ከምቲ ስም ሪኢኹም ገታር እዩ። ትሕትና የብሉ፣ ገለ የብሉ፣ ገታር ሰብ ሪኢኹሞ ደለኹም? መቐረት የብሉ፣ ማእዛ የብሉ። ብመን ከም ዝኾነ እቲ ዘይሓልፍ፣ ዘይረክስ፣ ዘይጽምሉን ኣብ ሰማያት ተኣርኒብልኩም ዘሎ ርስቲ ብመን? ብናይ የሱስ ክርስቶስ ትንሳኤ ካብ ምዉታት። ብናይ መን? ብናይ መን? ብናይ የሱስ ክርስቶስ እንታይ? ትንሳኤ ካብ ምዉታት። የሱስ ተሲኡ እዩ። ኣሜን ዶ? ኣንታ ኣሜን ዶ? ኣብ ዓመት ሓንሳእ ዝትስእ ኣይኮነን፣ ተሲኡ። ሃሌሉያ። ተሲኡ። እቲ ዝተስአ ጎይታ ብዛዕባኡ ምትስኡ ጥራይ ኣይኮነን፣ ብዛዕባና እኮ እዩ። ንሱ ደኣ እሞ ካብ ዘለዓለም ዝነበረ እንድዩ። ዘሎ፣ እቲ ኣሎ ዝኾነ ኣምላኽ እኮ እዩ። ሃሌሉያ። ሞት ኣጽኒዑ ከይሕዘና ንዓና፣ ሞት ከየፈራርሓና፣ ንሞትሲ ዋጋ ኣልቦ ዝገበርናዮ እኮ ብመን ዲና? ብጎይታ እኮ ኢና። ኣሜን ዶ? ብናይ የሱስ ክርስቶስ ትንሳኤ ካብ ምዉታት። እቲ ንየሱስ ክርስቶስ ካብ ምዉታት ዘተስኦ መንፈስ ኣባኻትኩም ሓዲሩ እንተሃልዩሲ፣ ኣባኻትኩም ሓዲሩ ስለ ዘሎ ነቲ መዋቲ ስጋኹም ከምቲ ንክርስቶስ ዘተስኦ ከምኡ ድማ ህያው ክገብሮ እዩ። ኣሜን ዶ? ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ተስፋ ዘለና ህዝቢ። እዚ ዘየመስገነ መን? ብበለለይ። ብናይ የሱስ ክርስቶስ ትንሳኤ ካብ ምዉታት። ካልኣይ ከ? ብብዝሒ ምሕረቱ። ካልኣይ ብበለለይ። ብብዝሒ ምሕረቱ። ኣሜን ዶ? ምሕረቱ ንዘለዓለም ይነብር እሞ ኣመስግንዎ። ምሕረቱ እንታይ? ንዘለዓለም። ብዘይ ምሕረት ኣምላኽ እዛ ትምካሕ ክስቶ፣ ክስቶ፣ ክስቶ ኢልካ ትጸባጸቦ፣ ካብቲ ክስቶ ትብሎ ዘለኻ ናትካ ኣበሳ ይዓቢ። ብፍርዲ እንተመጺኻ፣ ኣብ ዓድና እንታይ ዝበሃል ምስላ ኣሎ? እንተ ብምሕረቱ ኩልና ንኣቱ፣ እንተ ብኾለፋ መን ከይሓልፋ። ብዝሒ ምሕረት፣ ብዝሒ ምሕረት ኣምላኽ ክትሓስብ ከለኻ መንፈሳውነትካ ይርድኣካ። ካብ ምሕረቱ ወጻእሲ ወላ ሓንቲ ነገር ከም ዘይብልካ፣ እቲ ኩሉ ትገብሮ ካብኡ ብዝተቐበልካዮ ጸጋ ምዃኑ፣ ካባኻ እሞ፣ ብኣኻ እሞ፣ ንዓኻ ድማ ይኹን ትብል። ሃሌሉያ! ኢየሱስ ክርስቶስ ጎይታ እዩ። ስለዚ ብዝሒ ምሕረት ኣምላኽ ክሳዕ ክንደይ ኣጽኒዑ ሒዝና ከም ዘሎ። ኢየሱስ ክርስቶስ ጎይታ እዩ። ኣብ ንጥፈታት ከምዚ ኦርኒክ ናይ ዝኾነ ኣሃዱ ኣይኮነን ዝተመዝገብናዮ፣ ብርሳስ ብብርዒ ኣይኮነን። ብደም የሱስ ክርስቶስ ኢና ተዓዲግና። ብወርቅን ብሩርን ኣልማዝን ኣብዛ ዓለም ዘሎ ክቡር ነገርን ኣይኮናን። ደም የሱስ። ኣየናይ ደም? እቲ ንጹህ፣ ንጹህ ደም ይፈሲስልካ። ኣብኡ ሞይቱ። ትማሊ ከምዚ ኢለ ነይረ፣ ሞይቱ ከሎ ዝሕሎ ብጀካ ጎይታ ዋላ ሓደ ካልእ የለን። ንኣማንሲ ዋላ ክመውት ከሎ እኳ እዩ ፍርሃት ዘየጋጥሞ። ክመውት ተቐሪቡ ከሎሲ ፍሽኽታስ ኣብ ውሽጡ። ኣንታ ቅድሚ ሞቱስ ገጹ ውልዕ ኢሉ ይብሉኻ። ክውላዕ እምበር ናበይ ድዩ ዝኸይድ ዘሎ? መጺኻለይ ዶ እኮ ብኻሊእ ኢኹም ትርድዎ እምበር፣ ብኔ እኮ መጺኻለይ ዶ እኮ እዩ ዝበሃል ዘሎ። ኣሜን ዶ? ስምዑኒ፣ እስጢፋኖስ ብዳርባ እምኒ ክፍጽፍጽዎ ከለዉ፣ ብዳርባ እምኒ፣ የሱስ ኣብ የማን ኣምላኽ ደው ኢሉ ከሎ እርኢ ኣለኹ ኢሉ። ብዘይካ እስጢፋኖስ ዋላ ሓደ ደው ኢሉ ዝረኣየ የለን። እቲ ክቡር ሰብ ይመጽእ ስለ ዘሎ፣ ናይ ኣማኒ ሞት ክቡር ዝገብሮ፣ ከምቲ ቃል ኣምላኽ ዝብሎ፣ ሞት ጻድቕ ኣብ ቅድሚ ኣምላኽ ክቡር እዩ። ሞት ጻድቕ፣ ጽድቂ ኣምላኽ ዝተቐበለ፣ ውህበት ጽድቂ እተቐበለ፣ እዚ ሰብ ዝኸይድ ገለ ከሎ፣ ጳውሎስ ንዓይ ህይወተይ ክርስቶስ እዩ፣ ምማት ረብሓ እዩ። ምማት ከም ረብሓ ዝቖጽር ኣብ ህይወቱ ናይ ብሓቂ መረዳእታ ዘለዎ ሰብ ጥራይ እዩ። ሎሚ ምስጋናኹም ክዓቢ ዶ ትደልዩ? እዚ እዩ እቲ መረዳእታ። የሱስ ተሲኡ እዩ። ንዓኻ እውን ኣተሲእካ እዩ። ን365 መዓልቲ ወይ ከዓ ን364 መዓልቲ ደቂስካ ሓንቲ መዓልቲ ኣብ ዓመት ትስእ ወይ ከዓ ዝትስእ ዘይኮነ ተሲኡ እዩ። ወረ ተሲኡ ጥራይ ኣይኮነ፣ ዓሪጉ እዩ። ወረ ክምለስ እዩ። ወረ ክወስደና እዩ። ሃሌሉያ! ኢየሱስ ክርስቶስ ጎይታ እዩ። እሞ ከምዚ ዝተዓደለ ሰብ ደኣ ከመይ ዘየመስግን? ኣምላኽ ካብ መኒኑ ህይወት ይሓልኹም። ኣሜን ዶ? ኦኬ፣ ክልተ ብኸድና ኣለና። ደሓር ን ኸዓ መጺኡ። እቲ ርኢኹም፣ ሓደ ብናይ የሱስ ክርስቶስ ትንሳኤ ካብ ምዉታት፣ ብዝሒ ምሕረት፣ ንህያው ተስፋ። እቲ ተስፋ እዚ ህያው ተስፋ እዩ። ናይ ሰብ ተስፋ ኣይኮነን፣ ዝጥለም ተስፋ ኣይኮነን። ንእምነትካ ህያው ዝገብሮ እኮ ናይ ብሓቂ ሓቀኛ እምነት ክህልወካ ዝገብረካ እንታይ እዩ? ሓቀኛ ዝኾነ ተስፋ እዩ። ዝተነግረ ተስፋ፣ ተፈጻምነት ዘለዎ ተስፋ። እምነት ግና ነቲ ተስፋ ዝግበሮ ነገር ርግጽ ምግባር። ተስፋ ዝግበሮ ነገርስ ኣሎ ማለት እዩ። ህያው ዝኾነ ተስፋ እንተ ደኣ ሃልዩ እምነት ሓቅነቱ ዝረጋገጽ። እቲ ንኣምኖ ሓቂ ዝኾነሉ ምኽንያት ሓቂ ድማ እዩ፣ ኣይሕሱን እዩ፣ ርግጽ እዩ፣ ተፈጻምነት ተስፋ ኣለና። እዚ ከዓኒ ብየሱስ ክርስቶስ ዝረኸብና እዩ። ስለዚ ንህያው ተስፋ፣ ዘይመውት ተስፋ፣ ዘይተርፍ ተስፋ፣ ዘይጥለም ተስፋ፣ ንህያው ተስፋ። ብኸመይ መጺና? ተመሊሰ ኣለኹ። ብሓድሽ ዝወለደና ኣምላኽ። ሓድሽ እየ እስኪ በሉ ሕጂ። ሓዳስ፣ ሓድሽ ኢኻ እታ ወዲ። ኣቦይ ሓድሽ፣ ማማ ሓዳስ። ሪኢኹም ኣለኹም? ነቲ ኣረጊት ሰብ ምስ ግብሩ ቀንጢጥኩም፣ ደርቢኹም፣ ካብኡ ወፂኹም፣ ሓደስቲ ፍጥረት ምዃንኩም ኣሚንኩም፣ ተረዲእኩም፣ ደው ክትብሉ ከለኹም፣ ካባኹም ንላዕሊ ትብዓት ክህልዎ ዘለዎ ዋላ ሓደ የለን። ስብሓት ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ስለዚ ብሓድሽ ዝወለደና ሓደስቲ ውሉድ ኢና። ቅድሚ ሕጂ ዘይነበረ ዝተወለደ ውሉድ ልክዕ ከም ዘሐጉስ፣ ንሕና ከዓኒ ብሓድሽ ወይ ከዓ ከም ብሓድሽ ምስ ተወለድና ኣብ ኣምላኽ ዓብዪ ሓጎስ ኮይኑ እዩ። ብሓንቲ ትድሕን ነፍሲ ኣብ ሰማይ ዓብዪ ሓጎስ ይኸውን ዶ ኣይከውንን? እሞ ጥፉእ ዝነበርካ ተረኺብካ፣ ተረኺቡ ተባሂልካ እኮ ኢኻ ኣምላኽ ዝሕጎስ። ስብሓት ንኣምላኽ ይኹን። ናትና ጻዕርን ናትና ሓገግን ናትና ረሃጽን ክንውስኸሉ ከለና እዩ መንፈሳውነት ዝበላሾ። እቲ ከነገልግል ለይትን መዓልትን ምጽዓርና ጽቡቕ እዩ። ኣብ ጻዕረይ ትምርኮስ ቸርች ኣላትኒ ትብል እንተ ደኣ ኾንካ ግን ኣባኻ ዝምርኮስ ዋላ ሓደ የለን። ግቡእካ ኢኻ ትገብር። ኣርባዕተ ነጥቢ። ብገዛእ ደሙ ዘጥረያ ማሕበር እያ እዚኣ። ደሙ ዘፍሰሰላ ማለት እዩ። ስለዚ ንዓኻ ምግልጋልሲ ክብሪ እዩ ክንብል ጸኒሕና፣ እሽ? ክብሪ እዩ። ክብሪ እዩ። ብፍላይ ተረዲእካ ኮፍ ምስ በልካ፣ ኣንጢርካ ድዩ፣ ኣዝሊልካ ድዩ፣ ኮፍ ኣቢልካ ድዩ፣ ተሰዊጥካ ገና ውሽጥኻ፣ ኣንታ ጎይታ ንዓኻ ምግልጋልስ ክብሪ እዩ። ርእይዎ እሞ፣ ስኢልኩም እሞ ሕሰቡ። ንዕኡ ምግልጋልሲ መንፈሳውነት ስለምንታይ እዩ ቀሊሉ? መንፈሳውነት ንምንታይ እዩ ዝፈኩስ? መንፈሳውነት ፈኺሱ ኣይፈልጥን እዩ። ሰባት እዮም ፈኮስቲ። መንፈሳውነት ቦትኡ ዝሓዘ እዩ። ክብሪ ኣምላኽ ብዝዕቅቡ ሰባት፣ ንኣምላኽ ብዝፈርሑ ሰባት ድማ ኩሉ ሳዕ እንታይ? ግርምኡ፣ ሓይሉ፣ ጽባቐኡ ሓልዩ ይኸይድ። ሓደ ግዜ ነጊረኩም ነይረ። ሓደ ሰብ ናይ The Joy of Evangelism ትብል መጽሓፍ ኣብ ኢትዮጵያ እየ ረኺበያ፣ ሒዘያ መጺአ ናብዚ ዓዲ። ሕጂ ጸሓፊያ ኣብ ከባቢ ሳክራሜንቶ እዩ ቦትኡ። በጋጣሚ ኣብ ሓንቲ ሴፍወይ ተራኺብናሲ፣ ርእያ ቢሎ፣ "ኣበይ ረኺብካያ እዛ መጽሓፍ እዚኣ?" ኢልኒ። "ካብ ኢትዮጵያ እየ፣ ኣብ ኢትዮጵያ እየ ረኺበያ፣ ኣብኡ ገዚአያ መጺአ።" "ጸሓፊ ናይዛ መጽሓፍ እዚኣ ኣብ ቸርችና ኣሎ፣ ፕሊስ ምጻእ" ኢልኒ። እንታይ ከም ዝበለኒ ትፈልጡ ዶ? "You will feel heaven." ነታ ቸርችሲ ከመይ ገይሩ በቃሲ ናይ መንግስተ ሰማያት ነገርስ ከተስተማቕረላ ኢኻ። የሕዋተይ፣ ሰባት ናብቲ ተገልግልሉ ቦታ ክመጹ ከለዉሲ ህላውንኡ ይፍለጦም ዶ? ናብዚ ክብሪ እዚ ክሳዕ እንበጽሕ ክንጎይ ይግብኣና። ክብሪ ንኣምላኽ ይኹን። ናይ እግዚኣብሔር ግሎሪ ዘምጽዎ ኣምላኽ እኮ ኣድልዎ ገጽ የብሉን። ወላ ሓንቲ ኣይፈላልን እዩ። ግን በቶም ንገጹ ዝደልዩ፣ ሓይሉ ዝደልዩ፣ ቅብኣቱ ዝደልዩ፣ ጽምኣት ዘለዎም፣ ተስፍኡ ዝጸባበዩ ሰባት ንዕኦም ግን ይበጽሖም። ኣምላኽ ዝተመስገነ ይኹን። ስለዚ ከም ማሕበር ዝዓበየ ነገር ክንኮኖ ካብ ዝግብኣና ሓደ፣ በቃ ጎይታሲ ኣብታ ዘገልግለላ ማሕበርሲ ህልውንኡ ክግለጽ። ኣሜን። ንስኻ ክስወር፣ ኣነ ክስወር፣ ኣነ ክጠፍእ፣ ንሱ ገሊሑ ክረኣይ፣ ንሱ ገኒኑ ክረኣይ፣ ንሱ በሪኹ ክረኣይ። ሰባትሲ ፍርሃት ኣምላኽ ተሰሚዕዎም ናብ ጎይታ ክመጹ። ኢየሱስ ክርስቶስ ጎይታ እዩ። ንህያው ተስፋ ብሓድሽ ዝወለደና ኣምላኽ ኣቦ ጎይታና የሱስ ክርስቶስ እንታይ ይኾን? ይባረኽ። ከምዚ ዝገበረና ይባረኽ፣ ይመስገን። ነዚ ምስ ፈለጥካ ኢኻ ሓድሽ መዝሙር ትዝምረሉ። ሓድሽ መዝሙር፣ ሓድሽ ነገር ከዓ ኩሉ ግዜ እንታይ እንዳገበረካ እዩ ዝኸይድ? እንዳሓደሰካ፣ እንዳሓደሰካ፣ ህይወትካ እንዳተሓደሰ፣ ተስፋኻ እንዳተሓደሰ፣ መጻኢኻ እንዳተሓደሰ፣ ሓይልኻ እንዳተሓደሰ፣ ጸሎትካ እንዳተሓደሰ፣ ኩሉ ነገር እንዳተሓደሰ፣ ቤትካ እንዳተሓደሰ፣ ናብራኻ እንዳተሓደሰ፣ ብሩህ መጻኢ ይረኣየካ። ኢየሱስ ክርስቶስ ጎይታ እዩ። ብርሃን ዝረኣየ እዩ ነቶም ኣብ ጸልማት ዘለዉ ናብ ብርሃን ንዑ ዝብል። ኣብ ብርሃን ኮይኑ ዝጸልመቶ ግን ናይ ጸልማት ጸልማት እዩ፣ ከቢድ እዩ። ስለዚ ኣሕዋተይ ሎሚ ተስፋኹም ይተሓደስ። ትንሳኤ ይኹነልኩም ብኢየሱስ ክርስቶስ ስም። ኣብ ህይወትና ትንሳኤ፣ ኣብ ጸሎትና ትንሳኤ። ተስፋ ዝቆረጽኩም ሕጅስ እንድዒ በቃ ካብ ብዝሒ፣ እቲ መወዳእታ ናትካ ናይ ኣምላኽ ግን መጀመርታ እዩ። ብኣምላኽ ተስፋ እንታይ ይግበርኒ? ኣይቁረጽኒ። ኣሜን፣ ኣሜን፣ ኣሜን። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ስለዚ እቲ ሓለዋ ናይ ኣምላኽ ድማ ነመስግኖ ሓደ ካብቲ ዝገብረና እንታይ እዩ? ንስኻትኩም ኢሉ ብሓይሊ ኣምላኽ ብእምነት ነቲ ብዳሕራይ ዘመን ክገሃድ ዘለዎ ተዳለወ ምድሓን እንታይ ጌርኩም ኣለኹም? ተሓሊኹም ኣለኹም። ደሓር ክኸውን ዘለዎ ኣሎ። ትማሊ እውን ጠቒስናዮ ነርና ቀዳማይ ዮሃንስ። እንታይ ከም ንኸውን ከኣ ገና ኣይተገልጸን። ንሱ ምስ ዝግለጽ ግና ከምታ ዘሎ ክንርእዮ ኢና። ንዕኡ ከም ንመስል ከኣ ንፈልጥ ኣለና። የሱስ ክንከውን ኣይኮንናን፣ ንዕኡ ክንመስል፣ ንምስሊ ወዱ ክመስሉ ቀደም መደቦም። ስብሓት ንኣምላኽ ይኹን። ኣሜን ዶ? ንዕኡ ከም ንመስል ከኣ ንፈልጥ ኣለና። ሃዋርያ ዮሃንስ ከምኡ ኢሉ፣ ሃዋርያ ጳውሎስ እውን ዝበሎ ንሱ እዩ። ንሱ ንብዙሓት ኣሕዋት በኹሮም ምእንቲ ክኸውንሲ ንምስሊ ወዱ ክመስሉ ቀደም መደቦም። ነቶም ዝመደቦም ንዓቶም ጸውዖም፣ ነቶም ዝጸውዖም ንዓቶም ኣጽደቖም፣ ነቶም ዘጽደቖም ንዓቶም ድማ ኣኽበሮም። የኽብር እግዚኣብሔር። ኣየዋርድን እዩ፣ የኽብር እኳ ደኣ። ሃሌሉያ። ጸላኢ ዘዋረደና፣ ሰይጣን ዘዋረደና፣ ሓጢኣት ዘዋረደና፣ ገለገለ ኩሉ ነገር ነቲ ዘዋረደና ኣዋሪዱሲ፣ ወላ ሓንቲ ገና ሓጢኣተኛታት ኮልና ክርስቶስ ኣብ ክንዳና ሞይቱ። ንጸላኢ ምእንቲ ከሕፍርሲ ኣብ ክንዳና ሞይቱስ ንዑ ኣሕፊርዎ፣ ብኣና ገይሩ ከኣ ይቐጽዖ። ኣሜን ዶ? ኣታ ኣሜን ዶ? እቲ ኣብ ኢድካ ዘሎ ሸቦጥ፣ ኣብ ኣንደበትካ ዘሎ ሓይሊ ናይ ቃል እንተ ደኣ ተረዲእካ ንኽትዛረብ ዝያዳ ትብዓት ህልወካ። ዘየድሊ ነገር ንኽትዛረብ ከኣ ኣንደበትካ እንታይ ይኸውን? ይእርነብ። ንኣፈይ እንታይ ግበረሉ? ቀፊር ግበረሉ። ቃርፋን ቅንፍርን ኣይኮነን፣ ዋርድያ ግበረሉ። ዘድሊ ክዛረብ፣ ዘየድሊ ክጉሕፎ። ኢየሱስ ክርስቶስ ኣምላኽ እዩ። ሃሌሉያ። ስለዚ ምፍታን እምነት ግን ኣሎ። ኣብ ምፍታን እምነት ከይተረፈ ብፍጹም ሰንደልደል ዘይብል፣ ነግፈረግ ዘይብል፣ ንድሕሪት ንቕድሚት ዘይብል፣ የማን ጸጋም ዘይብል፣ ንጹር ዝኾነ መረዳእታ ዘለዎ፣ ንቕድሚት ገጹ ጥራይ ዝርኢ ዝተረድኦ ሰብ እዩ። እቲ ምፍታን እምነትኩም ብምግሃድ የሱስ ክርስቶስ ንምስጋናን ስብሓትን ክብርን ብሓዊ ካብ ዝኹላዕ ሓላፊ ወርቂ ኣዝዩ ከቢሩ ምእንቲ ክርከብሲ፣ እንተኣድለየ፣ እንተኣድልዩ፣ እንተኣድልዩ፣ ግድን ክኸውን ዘለዎ እንተ ደኣ ኮይኑ እውን፣ ንሕጂ ብብዙሕ ዝዓይነቱ ፈተና ምስ ጎሄኹም ብኡ ትሕጎሱ ኢኹም ኢለካ። ብብዙሕ ዝዓይነቱ ፈተና ምስ ጎሄኹምሲ ጉሂኻ ትሕጎሶ፣ መንፈስ ሓጎስ ኣብ ውሽጥኻ ስለ ዘሎ እዩ። ኣታ ኣሜን ዶ? ክብሪ ንኣምላኽ ይኹን። እንታይ ኢሉ ዘማራይ ዘሚሩ መስለኩም? ብብርዕኻ፣ እቲ ብርዕኻ ዝመልአ ደም የሱስ ወድኻ ኢሉ ዘሚሩ። ሕጂ ደም የሱስ ክርስቶስ እቲ ብርዒ፣ እቲ ዝተጻሓፍናሉ ሽምና፣ እቲ ክቡር ሽም የሱስ ክርስቶስ ዘለዎ ኣብ ክቡር መዝገብ ዝተጻሓፍና ሰባት ምዃንና ክንሓስብ ገለ ኮልና ኩሉ ሳዕ ኣመስገንቲ ኢና ንኸውን። ኣጋንንቲ ውፅኤ እንታይ ኢሉ? ኣጋንንቲ ውፅኤ፣ ሕሙማት ፈዊሰ፣ በዚ ደስ ኢልኒ፣ ኣዝየ ተሓጒሰ። የሱስ ግን ንሓጎሰይ ሓጎስ ወሲኽካሉ፣ ነጊርካኒ ስመይ ኣብ ሰማያት ምስፋሩ ኢሉ እዩ። ብዙሕ ግዜ ናትና ሓጎስ ኣጋንንቲ ክወፁ ከለዉ እዩ። ኣጋንንቲ ተወፁ ካብኦም እኳ እዮም ዝወፁ። እንታይ ዶ ገብረልካ እዩ ንዓኻ? ሓይሊ ኣምላኽ እኮ እዩ ዝግለጽ። ኣሜን ዶ? ሰብ ብጸጋኻ ሞት እንተተስአ፣ ሞት ኮን ርእሱ እዩ ዝትስእ። ሓዳሩ ክገብር፣ ደቁ ክዕብድ እዩ፣ ወይ ዘይተመርዓወ እንተ ነይሩ ክምርዓው፣ ፒሪየድ። ግን እቲ እቲ ዝዓበየ ነገር ሓይሊ ኣምላኽሲ ከም ዘሎ ዝዓዪ ጎይታ የሱስ ክርስቶስ ትማልን ሎምን ንዘለዓለምን ንሱ እዩ ኢልካ መታን ክትነግር። ስለዚ ኣብ ነገራት ምስ ሰብ ብዝተተሓዘ ነገር ኣይተመስግኖ፣ ብገዛእ ርእስኻ ኣመስግን። ልዕሊ እኹል፣ ከምዚ ዓኸል ታርፍ ዝበሃል ልዕሊ እኹል ዝኾነ ዝተገብረልና ነገር ኣሎ። ሃሌሉያ። ንዑ ክንሓስብ ገለ ኮልና ኩሉ ሳዕ እናተሓጎስና ኢና ንነብር። ኣብ ቤት ማእሰርቲ ክትኣቱ ከለኻሲ ከምዚ ጭምድድድ ዘብል እዩ ዝመስለካ ምሽ? ሓደ ግዜ ምስ ተኣሰርኩ፣ ኣታ ቅድሚ ምእሳርካ ብዛዕባ ማእሰርቲ ቁሩብ ገለ ክስታይ ክውን ንብል እዩ። ምስ ተኣሰርካስ ዋይ ብማዕዶ እንዳተፈራርሓካ እኳ ይሓይሽ ነይሩ። ንዓይሲ ካባኻ ወፃኢ ብዝኾነ ዓቕሚ ኣምላኽን ሓይሊ ኣምላኽን ስለ ትሕገዝ፣ እቲ ዘለኻዮ ሃዋሁ ኩሉ በቃ ኣብ ልዕሊ ነገራት ክትመላለስ ትጅምር። ከመይ ጌርካ? እንድዒ እዩ መልሲ። ኣይትፈልጦን ኢኻ። ምኽንያቱ ብካልኩሌሽን ዝመጽእ ኣይኮነን። ጸጋ ኣምላኽ ይረድኣካ፣ ይድግፈካ፣ ሓፍ የብለካ እሞ ንነገራት በቃ ስዒርካዮ ትወጽእ። እዚ ካብኡ እዩ ትብል ማለት እዩ። ክብሪ ንኣምላኽ ይኹን። ሓደ ሓደ ግዜ እኮ ኣብ ደገ ዘሎ እሱር፣ ኣብ እሱር ዘሎ ግን ፍቱሕ ዝኾነ ህይወት ኢና ንመርሕ። ዘየመስግን ሰብ እንተ ደኣ ኮይኑ፣ እንተ ደኣ ሃልዩ፣ ኣብ ቤት ማእሰርቲ ከም ዘለኻ ክነግረካ። ምስጋናኻ ተኣሲሩ ኣሎ፣ ይፈታሕ ሎሚ። ኣሜን ዶ? ሓደ ሓደ ሰባት እንታይ ኣሎ? ማለትሲ ናይ ግድን ድዩ ከመስግን? እሞ ከይትጸሊ። ናይ ግድን ድዩ ከመስግን? እሞ ክምልስ? ኣይምልስን። እወለ ዘይነመስግነሉ ወላ ሓንቲ ነገር ስለ ዘየለ፣ ኩሉ ሳዕ ናይ ምስጋና ህይወት ሒዝና ክንከይድ ንኽእል ኢና ማለት እዩ። እግዚኣብሔር ይመስገን። ነቲ ከይረአኹምዎ እተፍቅርዎ፣ ሕጂ እውን ከይረአኹምዎ ብኡ ትኣምኑ ዘለኹም፣ ከይረአኹምዎ እተፍቅርዎ። እቶም ከይረኣዩ ዝኣምኑ ብፁዓን እዮም ኢልዎ። ሓቀይ ምሽ ንቶማስ? ቶማስ ጎይታ ክመጽእ ገለ ከሎ ኣብኪሩ፣ ብኩራት፣ ኣብሰንስ ኣጋጢምዎ። ጎይታ መጺኡ፣ ኣብ ማእከል ፍርሓቱ ሃንደበት በየን መጺኡ ዘይተባህለስ፣ ኣብ ማእከሎም ደው ኢሉ፣ "ሰላም ንዓኻትኩም ይኹን" ኢሎም። ሰላሞም ተዘሪጉ ስለ ዝነበረ፣ "ዓወት ንዓኻትኩም ይኹን" ኣይበሎምን። ሰላሞም ተወሲዱ ስለ ዝነበረ፣ እቲ ኣብ ማእከል ኩሉ ረባሺ ዝኾነ፣ ረባጺ ዝኾነ ኩነታት፣ ንኹሉ ኩነታት ርእዩ፣ ናብታ ዘለዋ፣ ናብ ካልእ ገዛ ኣይከደን፣ ኣብታ ዘለዋ መጺኦም። ሃሌሉያ። ኣብታ ዘለኻያ መጺኡ ሰላምካ ዘብዝሓልካ። ሃሌሉያ። ተጋግዩ፣ ዚፕ ኮድ ኣይጋገ፣ ኣድራሻ ናይ ገዛ ኣይጋገ። ኣብታ ዘለኻያ መጺኡ ንዓኻ ስፔሲፊክ ንዓኻ መጺኡ ይዛረበካ። መጺኡ "ሰላም ንዓኻትኩም ይኹን" ኢሎም። "ጎይታ ርኢናዮ" ተበሉ፣ "ከይረኣኹ ይኣምንኒ።" ኣየ ጎይታ ብሩኽ። ንዑ ኢሉ ኸዓ ካልኣይ ግዜ ኸዓ መጺኡ። ሽዕኡ ቶማስ ኢሎ፣ "ኢድካ ሃባ" ኢሎ። ኣርኢ መሰ በለስ፣ "ጎይታይን ኣምላኸይን።" ዋ! ስለ ዝረኣኻ ኢኻ ኣሚንካ። እቶም ከይረኣዩ ዝኣምኑ ግና ብፁዓን እዮም ኢሎ። ረኣዩ፣ ምስዚ ቃል እዚ ኣተሓዝዎ። ነዚ ከይረኣኹሞ እተፍቅርዎ፣ ከይረኣናዮ ዘፍቀርናዮ ቃል ተነጊርናስ ንህይወትና ቀይሩስ፣ ኩነታትና ቀይሩ፣ ማእዝና ቀይሩ፣ መቐረትና ቀይሩ፣ ሰባት ገይርና። ኣንታ ተደርብዩ ዝነበረ ኣብ ሓደ ብኽንደይ ናይ ዓለም ነገር ክንደይ ተረቢሹ ነበረ፣ ብኽንደይ ሓሽሽ መሽሽ ተባላሽዩ ዝነበረ፣ ህይወቱ ዝተጸየቐ፣ ክዳኑ ዝተጸየቐ፣ ናብርኡ ዝተጸየቐ ሰብ ኣልዕል ኣቢሉ ከም ወንጌል ገይሩ ፍቱን ዝኾነ መድሃኒት የለን። ወንጌል እኮ ንወንጀለኛ ሰብ ናይ ወንጌል ሓርበኛ ገይሩ ዘውፅእ ፍቱን ናይ ጎይታ መድሃኒት እዩ። ዝተራእየ፣ ዝተፈተነ ኣብ ኩሉ፣ ንሕና እውን ንፈልጦ፣ ኩሉ እውን ንፈልጦ። ምምሕዳር ይፈልጦ፣ ንሕና ንፈልጦ፣ ኩላትና ንፈልጦ። ኣንታ ክርስቶስ ዝብለካ፣ እወ፣ ወንጌል እንድዩ። እሞ ነዚ ከይረኣኹሞ ተፍቅርዎ፣ ሕጂ እውን ከይረኣኹሞ ብኡ ትኣምኑ ዘለኹም፣ ነቲ መደምደምታ እምነትኩም፣ እምነትኩም ኣርባዕተ ነጥቢ ዝገብረላ። ኢየሱስ ጎይታ እዩ። ንሱ ድማ ምድሓን ነፍሳትኩም ምስ ረኸብኩምዎ፣ ምስ ተራኸብና፣ ሓንቲ መዓልቲ ምርኻብ ኣሎ ብኣካል። ሃሌሉያ! ምርኻብ ኣሎ። ጽምኣት ኣለና፣ ናፍቖት ኣለና፣ እንናፍቓ ሃገር ኣላትና። ካብዚ ምድሪ እዚ ምስ ገዓዝና፣ ካብዚ ምድሪ እዚ ምስ ከድና፣ ምስቲ እነፍቅሮ ጎይታ፣ ዝሞተልና ጎይታ፣ ዝተስኣልና ጎይታ፣ እዚ ናፍቖት ናይ ልቢ ናይ ነፍሲ ወከፍ ክርስትያን ክኸውን ዝግብኦ። ሰማያዊ ቤት ዘፍርሰልካ ኩሉ ቤት ክፈርስ ኣለዎ። ምስ ረኸብኩምዎ ኢሉ፣ ብዘይንገርን ክቡርን ሓጎስ ትሕጎሱ ኢኹም። ብዘይንገር ማለት እንታይ ማለት እዩ? ብዘይንገር ማለት ቃላት ኣልቦ እዩ። ክትገልጾ ኣይትኽእልን ኢኻ። ብዘይንገር፣ ካብ ኣእምሮ ንላዕሊ ብዝኾነ እዚ ተስፋ እዚ ክንሕዝ ከለና ኢና መቐረት ናይ ህይወትና ኣብዚ ምድሪ እዚ ዝምቅር፣ ኣሕዋተይ። እቲ ቃል እግዚኣብሔር ዝነግረና ናይ ብሓቂ መንፈሳውነት ሓቂ እዩ። ኣብ ቤት ኣምላኽ ገለ ኮይኑ መንፈሳውነት ሓቂ ምዃኑ ዘይርድኦ ብዙሕ ሰብ ኣሎ። መንፈሳውነት በቃ ክንዮ ናይ ምዝናይ ወይ ከዓ ዓርኪ መሓዛ ምርካብ ወይ እቲ ኣገልግሎት ኣምላኽ፣ እቲ ኣምላኽ ዝሃበካ ክቡር ሓደራ ናይ ኣገልግሎት ከምቲ ዝግባእ ጌርካ ዘይምሓዝ። ጎይታ እኮ ክመጽእ እዩ፣ ኣሕዋተይ። ንኽብርና እኮ እዩ፣ ንኽብርና እኮ እዩ ክቡር ኣገልግሎት ሂብና። ንዓኻ ምግልጋል ክብሪ እዩ። ጎይታ ንዓኻ ምግልጋል ክብሪ እዩ። ምናልባት ብስጋ ንሪኦ ነገር ስለ ዘይብልና፣ ብስጋ ዝገሃድ ነገር ስለ ዘየለ፣ ከምቲ ንሰብ ሰላም ንብሎ፣ ነቲ ሰብ ገለ ነገር ንብሎ፣ ከምኡ ስለ ዘይረኣየና፣ መንፈሳዊ ዓለም ስውር ስለ ዝኾነ፣ ግናኸ ብግሁድ ዝዓዪ ኣምላኽ ብመንፈስ ገይሩ ንህዝቡ ዘንቀሳቕስ፣ ግድምና ናይ ህይወት ዘይሓትት ኣምላኽ ጸግኡ ኣዕጢቑን ሂቡን ንደቁ ዘዋፍር። ንዕኡ ምስ ረኸብኩሞ ብዘይንገር ሕጎሱ ኢኹም። ነዚ እንዳተጸበኹም ኣገልግሉ። ከነገልግል ኮልና ነዚ እንዳተጸበና፣ ክንዛረብ ኮልና ነዚ እንዳተጸበና፣ ክንጸባበ ኮልና ነዚ እንዳተጸበና፣ እዚ እዩ ትጽቢተይ። ዝተስኣለይ ጎይታ ነዚ እኮ እዩ። ኣገልግሎት ኣምላኽ ከም ክብሪ ዝቖጽር ወለዶ ብጣዕሚ ብሩኽ ወለዶ እዩ። ብዘይንገርን ክቡርን፣ ፈኲስ ብዘይኮነ፣ ሕሱር ብዘይኮነ፣ ቀሊል ብዘይኮነ፣ ክቡር፣ ክትመን ብዘይክእል ክቡር፣ ዘይንገር ክቡር ሓጎስ። እቲ ሓጎስናሲ ኣብ ርእሲ ሓጎስ ሓጎስ። ሎሚ ዝሓለፈ ግዜ እዛረብ ነይረ። እንታይ ይብል ነይረ? በዓል ፍስሃ፣ ደስታ፣ ሓጎስ፣ ባህታ ዘብል ኣርእስቲ ኣብ ዘበን እዚ ኣይወፁን እዮም። እቶም ኣስማት ጸኒቶም እዮም ከም ዳይኖሶር። ሓደ ቆልዓ ኣብዛ ቸርች ሓደ ሓጎስ ዝበሃል ቆልዓ ኣሎ። ኣምላኽ ባረኩም ሓጎስ ዘውፃኹም። ነቶም ብሕጂ ትወልዱ ኸዓ ሓጎስ ዘክርዎ ኢኹም። ሓጎስ፣ ፍስሃ፣ ደስታ፣ ባህታ ዘርእሱ መንፈሳውነት ሓደ ካብቲ ባህሪኡ ሓጎስ እዩ። ባህታ እዩ፣ ደስታ እዩ፣ ፍስሃ እዩ። ቃልካ ሓጎሰይን ፍስሃ ልበይን ኮነኒ። እንታይ ምስ ገበርካዮ ግን? ምስ ዓበጥካዮ? ቃልካ ምስ ረኸብክዎ በላዕክዎ ኢሉ ኤርምያስ 16 ቁጥሪ 15። ቃልካ ምስ ረኸብክዎ በላዕክዎ፣ ወእግዚኣብሔር ብስምካ ተሰሚዐ እሞ ቃልካ ሓጎሰይን ፍስሃ ልበይን ኮነኒ። ሓጎስን ፍስሃ ልብን ኮነኒ። እቲ ቃል ኣትዩ ውሽጥኻሲ ነቲ ናይ ጓሂ ሓይሊ ዓቢጡ፣ ዓምጺጹ፣ ረጊጹ ኣብ ልዕሊኡ ሓጎስ። ነገራት ኩሉ ከም ዘሎ ከሎስ ኣብ ገጽካ ሓጎስ። ሓጎሰይ ፍስሃ ልበይን ኮነኒ። እዛ ኩላ ሰብ ገጻ ተጨማዲዱ ዘሎ እንታይ ድዩ? ቃል ኣምላኽ ኣየንብብን እዩ። ቃልካ ሓደ ሓደ ግዜ ኣስተባህሉ ኢኹም። ኣብ መንጎ ፈሪሳውያንን ፈረንሳውያንን ዘሎ ፍልልይ እውን ኣይንፈልጥን ኢና ገሌና። ሓደ ግዜ ከምኡ እንዳበልኩሲ፣ ዋ፣ ፈረንሳውያንን ፈሪሳውያንን ፈረንሳውያንን፣ ፈረንሳውያን ዶ ኣይኮነን ዝብል ኢላትኒ ሓንቲ ሓፍቲ። ዘይትፈልጥ ሰብ እንተ ደኣ ነርካ ከለኻ ነጊረካ ኣለኹ። በቲ ትኽክል መልክዑ ነቲ ቃል ክንምልከቶ ከለና እዩ ኣብ ህይወትና ለውጢ ዝገብር። ዋው! ቃልካ ምስ ረኸብክዎ በላዕክዎ። ምስ በላዕክዎ ኸዓ ለውጢ ናይ ህይወተይ ኮይኑ፣ ማእዝን ናይ ህይወተይ ተቐይሩ። ካብ ናብ እቲ ዝነበርክዎ ከምዚ እዩ፣ ሕጂ ግና ዘለኽዎ ብሓይሊ ቃሉ። ሃሌሉያ! ነገራትካ ተባዕ ገይሩ የውፅኣካ። ኣምላኽ ዝተመስገነ ይኹን። መንፈስ ቅዱስ ሓደ ካብቲ ስርሑ እኮ ርኢኹም ኣለኹም፣ ብሓባር ኮይኖም መንፈስ፣ ባይ ዘ ወይ፣ ናይ መንፈስ ቅዱስ ስራሕ ሓደ ስራሕ ሕብረት እዩ። ኣሜን ዶ? እዚኦም ዘመርቲ እዚኦም ሕጂ ኣነ ባይ ዘ ወይ ብጣዕሚ እየ ተሓጒሰ ዘለኹ። ኣምላኽ ንሃገር ክበጽሓ ምስ ደለየ፣ ንሃገር ክበጽሓ ምስ ደለየ እንታይ እዩ ዘበግስ እንተ ደኣ ኢልካ፣ ዘመርቲ እዩ ዘበግስ። ኣውያት ይንኪ፣ ዕልልታ ይበዝሕ፣ ምስጋና ይበዝሕ፣ ሃገር ብማዕዶ ኮይና ተስፋ ትገብር ማለት እዩ። ሃሌሉያ! ክብሪ ንኣምላኽ ይኹን። ንውልቃዊ ኩነታቶም ረጊጾም፣ ገዲፎም፣ ረጥሪጦም፣ ንኽብሪ ኣምላኽ ኢሎም ናቶም ነገር ሓቢኦም ብሓደ ዝሰምሩ። ብሓደ ክሰምሩ ከለዉ ዝተራእየ ስራሕ ኢና ንዛረብ ዘለና። ካልኣይ ዜና መዋዕል ምዕራፍ 5 ከይድኩም ኣንብቦ ካብ ቁጽሪ 13። ብዙሓት መሳርያ ሙዚክ ዝጻወቱ ነይሮም። 120 ዝኾኑ እቶም መዘምራን ድማ ነይሮም። ኩሎም ብሓባር ኮይኖም ብሓደ ድምጺ፣ ድምጺ ካብ ልቢ ስለ ዝነቅል፣ ካብ ሓደ ውህደት፣ ካብ ሓደ መረዳእታ ስለ ዝነቅል፣ ድምጾም ከም ናይ ሓደ እንታይ ኢሎም ኣልዒሎም? ንሱ ሰናይ እዩ፣ ምሕረቱ ንዘለኣለም ይነብር ኢሎም ድምጾም ከም ናይ ሓደ ምስ ኣልዓሉ፣ እወ፣ ነቲ ቤት እግዚኣብሔር ደበና መልኦ። ክብሪ እግዚኣብሔር ነቲ ቤት እግዚኣብሔር ስለ ዝመልኦሲ፣ ብምኽንያት እቲ ደበና እቶም ካህናት ደው ኢሎም ከገልግሉ ኣይከኣሉን። እዚ መበገሲ እዩ። መጀመርታ ንሓድሕዶም ኣብኡ ነነየናይ ክፍሊ ምዃኖም ከይጥምቱ ባዕላቶም ተቐዲሶም ነበሩ። ሽዑ ብሓደ ሓቢሮም፣ ብሓደ ድምፂ ኮይኖም፣ ብሓደ ውህደት ኮይኖም ንሓደ ኣምላኽ ክባርኽዎ ጀሚሮም። ናቱ ምላሽ ከኣ ኣብ ማእከሎም ደበኽ ኢሉ። ሃሌሉያ! ስለዚ ኣነ ንሃገርና ኤርትራ ተስፋ እገብር ማለት እዩ። ክብሪ ንኣምላኽ ይኹን። ዘመርቲ ክበዝሑ ከለዉ፣ ድምፂ መርዓትን መርዓውን ድምፂ ዘመርትን ክበዝሕ ከሎ፣ በረኸት ናብ ሃገር ተቐልቂሉ ኣሎ ማለት እዩ። ኣሜን ክብል ዝሰምዕ ዶ? ኢየሱስ ክርስቶስ ጎይታ እዩ። ሃሌሉያ! ድምፂ ዘመርቲ እንተበዚሑ ከምኡ እዩ። ኣብ ሽግር፣ ኣብ ጸበባ፣ ኣብ መከራ ድምፂ መዝሙር ዝበሃል የለን። እንዳሃጠመ እዩ ዝኸይድ። ተደኣ ኣምላኽ ብመዝሙር ይሁዳ ክቕድም ከሎ፣ ምስጋና ክቕድም ከሎ፣ ሽዑ ድምፂ መርዓትን መርዓውን ይስማዕ። ተስፋታት ይገብሩ መንእሰያት። ሃሌሉያ! ብርሃን ይበርህ እሞ፣ ሽዑ ድማ እግዚኣብሔር ይመስገን፣ ኣምላኽካ ኢዱ ይዝርግሕ። ኣሜን ዶ? ኢየሱስ ክርስቶስ ጎይታ እዩ። ስለዚ ምኽንያት ፈጢርካ ምምስጋን፣ እቲ ዝተዋህበካ፣ እቲ ዘለካ፣ ንዑ ክትሓስብ ገለ ከለኻ ዘይተመስግነሉ ነገር እንታይ ኣሎ? ንዕኡ ምምስጋን ክብሪ እዩ። ሃሌሉያ! ንዕኡ ምምስጋን እንታይ እዩ? ክብሪ እዩ። ናይ ክብሪ ክብሪ ከማን እምበር። ቀሊል ክብሪ ድዩ ይመስለኩም? ናይ ክብሪ ክብሪ እዩ። ኢየሱስ ክርስቶስ ጎይታ እዩ። ሎሚ ምናልባት ሓደ ነገር ክነግረኩም፣ እዚ ሓጎስ እዚ ኣብ ህይወትኩም ዘየለ፣ እዚ ሰላም እዚ ኣባኹም ዘየለ፣ ምስጋና ካብ ህይወትኩም ጠፊኡ ዘሎ ሰባት፣ ኣምላኽ ምስጋናኹም ክመልሶ ደሊ እዩ። ኣሜን ዶ? ትንሳኤ ክኸውን ሎማዓንቲ። ኣሜን ዶ? ኣብ ህይወትካ ትንሳኤ፣ ኣብ ነገራትካ ትንሳኤ፣ ኣብ ሓዳርካ ትንሳኤ፣ ኣብ ጥዕናኻ ትንሳኤ፣ ኣብ ኣገልግሎትካ ትንሳኤ፣ ልዕሊ ኩሉ ኣብ ህይወትካ ትንሳኤ፣ ናይ ኩሉ ሳዕ ትንሳኤ። ንሎማዓንቲ ትንሳኤ ኮይንካ ጽባሕ ከኣኒ ትደልዮ ዘይኮነሲ፣ ኩሉ ሳዕ ከምኡ ኾንካ ፐርማነንት ዘንብረካ ናይ ትንሳኤ መንፈስ። ኣሜን ዶ? ስብሓት ንኣምላኽ ይኹን። በቃ ተሲኡ እዩ። ንዓይን ንዓኻትኩም ድማ ሒዝና ተሲኡ። ሓደ ቃል ከምዚ ዝብል ኣሎ፣ ቆሎሴ ምዕራፍ 3 ቁጽሪ 1፣ ደጊም ምስ ክርስቶስ ተሲእኩም እንተኾንኩምሲ፣ ነቲ ክርስቶስ ኣብ የማን ኣምላኽ ተቐሚጥዎ ዘሎ፣ ነቲ ኣብ ላዕሊ ዘሎ ድለዩ። ተሲእኹም እንዲኹም፣ ድሌትኩም እምበኣር ከምዚ ይኹን። ሓይሊ ናይ ትንሳኤ ኣብ ማሕበር ኣምላኽ ክዓዝዝ፣ ኣብ ህይወትና ክዓዝዝ፣ ጎይታ ክኸብር፣ ክሰርሕ። ኣሜን ዶ? ኢየሱስ ክርስቶስ ጎይታ እዩ። ኩላትና ክንጽሊ ኢና። እግዚኣብሔር ይመስገን። ሃሌሉያ። እዚ ቃል እዚ እንዳሓሰብኩም ጸልዩ። ከምዚ ዝብል ቃል ኣሎ፣ ምስኡ እናተንስኣና ኣብቲ ዝመጽእ ዘበናት ብሕያውነቱ እቲ ብልጽ ሃብቲ ጸግኡ ብክርስቶስ የሱስ ኣባታትና ምእንቲ ኸርኢ፣ ኣብ ሰማያት ብክርስቶስ የሱስ ምስኡ ኣቐመጠና። ምስ ክርስቶስ ኣብ ሰማያት ተቐሚጥና ኢና። ካብ ዝዓቢ እንታይ ኣሎ? ሎሚ ብኢየሱስ ክርስቶስ ስም ንነፍሲ ወከፍ ሰብ ትንሳኤ ይኹነሉ። ትንሳኤ ይኹን። ሃሌሉያ። ሓይሊ ናይ ትንሳኤ ኣብ ኩሉ ሰብ ይገለጽ ብኢየሱስ ክርስቶስ ስም። ተስፋ ዝቆረጸ፣ ዓቕሉ ዝጸበቦ፣ ተስፍኡ ኩሉ ዝተመናነሀ ሰብ ኣብ ማእከልና እንተሃለወ ብኢየሱስ ክርስቶስ ስም ፈውሲ ይኹን። ኣብዚ ጉባኤ እዚ ፈውሲ ይኹን ብስም የሱስ። ካብ ዘለና ሓቢልና እግዚኣብሔር ይመስገን። ሃሌሉያ። ሓይሊ ናይ ትንሳኤ፣ ሓይሊ ናይ ትንሳኤ። ሃሌሉያ። ብኢየሱስ ክርስቶስ ስም ዝደቀሰ፣ ዝተከዘ፣ ተስፍኡ ዝሞተ፣ ዝማህመነ ዘበለ ብኢየሱስ ክርስቶስ ስም ሎሚ ትንሳኤ ይኹነሉ፣ ትንሳኤ ይኹነሉ፣ ትንሳኤ ይኹን ብስም የሱስ። ምስጋና ይዕዘዝ በኢየሱስ ክርስቶስ ስም። እዚ ብክርስቶስ የሱስ ምእንታኻትኩም ፍቓድ ኣምላኽ እሞ ብኹሉ ኣመስግኑ። ናይ ምስጋና ኣንደበት ኣብ ነፍሲ ወከፍ ሰብ ይለጎም ብስም የሱስ። ምጉርምራም ብስም የሱስ ካብ ሱር መሰረቱ ይበንቆስ። ምንጩ ይድረቕ በኢየሱስ ክርስቶስ ስም። ምንጩ ይድረቕ ብስም የሱስ። ምስጋና እግዚኣብሔር ኣብ ጎረሮኦም፣ ክልተ ዝኣፉ ሰይፊ ድማ ኣብ ኢዶም ይኹን። እዚ ንኹሎም ቅዱሳኑ ክብሪ እዩ ጽሑፍ ከም ዘሎ። ምስጋና እግዚኣብሔር፣ ምስጋና እግዚኣብሔር። ንዓኻ ምምስጋን፣ ንዓኻ ምምስጋን፣ ንዓኻ ምምስጋን፣ ንዓኻ ምምስጋን ክብሪ እዩ፣ ክብሪ እዩ። ንዓኻ ምምስጋን ክብሪ እዩ፣ ክብሪ እዩ። ንዓኻ ምምስጋን ክብሪ እዩ፣ ክብሪ እዩ። ንዓኻ ክብሪ እዩ፣ ክብሪ እዩ። ንዓኻ ምምስጋን፣ ንዓኻ ምምስጋን፣ ንዓኻ ምምስጋን፣ ንዓኻ ምምስጋን፣ ንዓኻ ምምስጋን፣ ንዓኻ ምምስጋን፣ ንዓኻ ምምስጋን ክብሪ እዩ፣ ክብሪ እዩ።